ለ ፀጉርኻ ክትሕፀልካ ዶ ቅድሚ ምግቢ? ኩሉ ግዜ፣ ኩሉ ግዜ። እዎ፣ እሞ ኸዚ ለንሕፀካ ኢና እንግዲህ። እሞ ፀጉሪ ክትሕፀብ እያ። ሕዚ ፀጉሪ ተቆኒነ። እንታይ ችግር ኣሎ? ካብ ለ ፀጉርኻ ክትሓፂኻ ተለኻ ምግቢ ብፀጉርኻ ለ ከም ዝመሓላለፍ ሰሚዕካ ኢኻ ትኾን ኢለ ተስፋ ይገብር። ኣብዚኣ ተመለሰና። ሰላም ዝሓብ። ኮሮና ንምክልኻል ኢልካ ትሕፀብና ሓደ ግዜ? ኣነ እንትን ይብለኪ። እንታይ? ኮሮና ከይተሕልፈለይ? ችግር የብሉ፣ ደሓን ላተጠንቀቕኩ። ክንደይ ግዜ ትሕፀብ ኣለኻ ካብ መዓልቲ ኮሮና ንክትከላኸል? እወ፣ ግዴታ እዩ። ላተጠንቀቕኩ። ብድሕሪኹም ንዘሎ ሰብ ዝሓሰብኩም ማለት እዩ። ፀጉርኻ ክትሕፀብ ኣለኻ ዶ? ፀጉርኹም ዝመሓላለፍ ለ መረጃ በፂሕካ ይልኾን ኢለ ተስፋ ይገብር። ተሰማዕካየ? እንኳን ሰሚዕካ ኢኻ ትሓፀብ፣ እንታይ ችግር እኒኦ? ንዓሞ ትሓፀብ ፀጉርካ ልዕልካ ኣለኻ። አ? ያው ካሜራ ኢና ኔና፣ ናዛ ግልስቲ ድሕሪት። ንሕፀብኩም ዶ ኢልኩም? ማስክ ከለይ ትገብሩ ንምንታይ እዩ? ንገብር ኢና። ኣይ፣ ንባዕልኩም ዳኾነ። ግዴታ እዩ ማስክ ግን ክትገብሩ ኣለኩም። ክንደይ ግዜ ትሕፀቡ ኣለኹም ኣብ መዓልቲ? ኣብ መዓልቲ ክንደይ ግዜ ትሕፀቡ ኣለኹም ባ? ካብ 10 ንላዕሊ። ልዕሊ 100? ኣይ፣ ኣንሊሚት ይባል። ኣንሊሚት እዩ። ቁፅሪ የብሉን። ፅቡቕ። ፀጉርኻ ክትሕፀብ ኣለኻ ዲኻ ቅድሚ ምግቢ ምብላዕካ? እወ፣ ኣለኹ። ቅድሚ ምግቢ ማለት እዩ። እሞ ኸዚ ለ ንሕፀብካ ኢና ፀጉርካ። ኣይ፣ በቃ ችግር የብሉ፣ ህዝቢ ካብ ምግቢ ስለ ዘየለ። እዋ፣ እንታይ ችግር ኣለዎ? ንፅሬት ዝኣክል ዳኾነ እዩ። ብፀጉርኻ ይኹን ካይትበልዕ መቸስ። ኣይ፣ ሕዚ ተሓፂበ ነይረ፣ ስንት ገና። እዎ፣ ማለት ኣለኻ ትሕፀብ፣ እንታይ ችግር እኒኦ? ተኽለ ትሕፀብ ኢኺ ፀጉርኺ። እዎ። ንሕፀበኪ ኢና ፀጉርኺ። ክልቴኹም ትሕፀቡ ኢኹም፣ ችግር የብሉ። ኣረ ሕደጉ፣ ሓዲኹም ተሓፀበልና ፀጉርኺ። እሺ፣ የቐንየልና። ኣብ ካሜራ ኢና እኒኣ፣ ሓንቲ ግዜ ናፍቲያ። Thank you። ካደ ዝሓወ። ጣጣይ። ብዙሕ ግዜ ትሕፀብ ኣለኻ ዶ መዓልቲ? እወ። ፅቡቕ፣ ፅሬት ምሕላይ ንባዕልኻ እዩ። ባዕልኻ ሕማም ምክልኻል። ማስክ ካለ ፅቡቕ። ከምኡ ንሕግዝ ዶ? እወ። ብልኻልካዮ መጠንስ ሰብ ምሕጋዝ ፅቡቕ እዩ። እወ። ካብ ፀጉርኻ ከ ትሕፀብ ኣለኻ ዲኻ? እወ። ቅድሚ ምግቢ ማለት እዩ። ኣለሃልና ድማ ፀጉርኻ ንሕፀየካ፣ ንሕፀካ። እንታይ ችግር ኣለዎ? ንሕፀካ ኣብልሃ ኣለኹ። እሺ፣ ማረ። እሺ፣ ኣኔልና እንትን ኣብ ካሜራ ኢና ኔና። እሺ፣ ኣኔልና። ትሕፀካ ዶ ጌታ? ኣይ፣ ከፈ ይብሎ ኸደማ። ማስክ ካብ ማታ ኸንካ ኣውፅኻዮ። ዋላ ተተዓፈንካ እሞ ኸዓ ሕማም ይሕሽ እሱ። ኮሮና ከያ። ኮይኑ ዶ ይቐትል? እንደ 4% ይቀላል። ብምንታይ ዓይነት ሕክምና ኣይቐትል እዩ ተባሂሉ ተነጊሩ? ኣይትፈልጠይ? ዋላ እሞ ተለይቀተለኸስ ቢያንስ ምጥንቃቕ እንታይ ይብል? ዳማ ግን ተጠንቂቕካ ኣይትውደይ። ኸዚ ከምዚኣ ትገብር ኣለኻ ዶ? እዎ። ኣብ ኣይትወፅእ። ኣረ ወፅአ ችግር የብሉ። ካብለ ቅድሚ ምግቢ ምናምን ርእስኻ ትሕፀብ ኢኻ ፀጉርካ? ብፀጉሪ ላይ ይመሓላለፍ እዩ። እንታይ እሞ ንሕፀካ ዶ ብልካ ኣለና ፀጉርካ? እዎ። ኣረ ክሰርሕ ኣለኹ። እዎ፣ ፀጉርካ ዶ ክሕፀካ ብልካ ኣለኹ? ማዝ ክደርቕ። ችግር የብሉ፣ ፎጣ ነካ፣ እንታይ ችግር ኣለዎ? ብቻ ፅሬቱ ሓሉ እምበይ። ፅሬት ሓልያ ግን ሓሪፍ። ከመይ ማ? ፅቡቕ። እሺ፣ ኣኔልና ኣብ ካሜራ ኢና እኒኤና። Thank you። ሰላም ተማሃረ። ኮሮና ብዝተመልከተ ኢድካ ትሕፀብና ሓደ ግዜ? ሓፂብኩም። እሞ እንታይ ችግር ኣለዎ ብልኸድካዮ ምሕፃብ? ተዘጊቱ ሕፀና። እዛ ሞባይል ምሕፃብ ኣይኮነት፣ እዚኣ ፅሬት ምክልኻል እያ። እንደ ግዜ እሞ ይሕፀብ። ችግር የብሉ። እሺ፣ ዝያዳ ኣድሕሙሳ። ኢኻ። ግን ሕፀና ድኹም። ሓጢኣት ይኹን፣ እዚኣ እኮ ፅሬት ምክልኻል እያ። እንታይ ችግር ኣለዎ? ፅሬትካ ተሓሊኻ እኮ ካብ ሕማም ትጥንቀቕ። ሓፃማ ከምዚኣ መጀመርያ ደና። እወ። ኣብዚኣ ከምዚኣ። ካብ እዛ ዓባይ ጣትካ ኣለ። ከምዚኣ። ኣብዚ ከምዚ ከምዚ። ፅቡቕ ኣለኻ። ስታይል ግን ሰክፍቲ ንኽንር። ኣይ፣ ኣይትሰከፍ። ካብለ ፀጉርካ ክትሓፅኻ ተለኻ ምግቢ ብፀጉርካ ኣሎ ከም ዝመሓላለፍ ሰሚዕካ ኢኻ ትኾን ኢሉ ተስፋ ይገብር። ኣብዚኣ ተመሰጠና ሽፍቲ። እሺ፣ ሃ? ሞታይ ፀጉርካ ትሓፀበልና ብሓደ ግዜ። እንታይ ችግር ኣሎ? ኣረ ሕደግ። ጨለሽ ካሜራ ይኸኒና። ያ፣ ንዓሞ ተሓፂብካ ትኸድ። ችግር የብሉን፣ ንምክልኻል ደኣ ኾነ እሞ ርስሓት ንምጥፋእ እዩ እምበይ ፅሩይ ኮይኑ ማለት እንታይ ትሕፀብ? እሞ ተመሊስና ናብ ርስሓት። ምሕፃብ እያ፣ ክንደይ ግዜ ትሕፀብ ኣለኻ መዓልቲ? መዓልቲ፣ መዓልቲ። ፅቡቕ። እንዳተሓፀብካ መዓልቲ እንታይ ከ ማስክ ዘይገበርካ? ኣለኒ። እዋ፣ እሞ ኣሚጥካዮ እዛ በዘዝ ድያ ትገብሮ ማለት? ኖ፣ ኖ። ካማ? ባዕለይ ባዕለይ። ባዕልኻ ማይ ገበርካ እኒኻ ኢለይ። ኣይ፣ ሓንቲ ወይ ረኽና ሓልፍ ተለኹ? ኧረ፣ ረኣኹ። ኢላ ኢላ ሓለፍካ ነርካ። ሰላም ኩሎ ተለኹ ጠጠው ኢለ። እሞ ተጋጊኻ። ትገብር ኣለካ። ቤትም ሰዓት ሰብ ተግንልኻ ከዝወዶ ሰላም ላበልካዮ ኢኻ ነርካ ኣለዉ ተግንዮ። ግን ግዴታ ትገብር ኣለካ። ካብለ ፀጉርኻ ከትሕፀልካ ዶ ቅድሚ ምግቢ? ኩሉ ግዜ፣ ኩሉ ግዜ። እዎ፣ እሞ ከዝለ ንሕፀካ ኢና እንግዲህ። እንታይ ፀጉረይ? እዎ። ዋይ፣ ተገይርክዮ እካ። እኮ ናማን እየንካ እሞ። ትክክል። ኣይኣኽለክያ ማይ። ችግር የብሉ፣ ማይ ከምፅኤ ንዓ ትሓፀብ ደኣ እምበይ። ንዓይ ደሞ ሻምፖ ገይረልካ እሞ ዕፍር። ናማን ኣነ ለ። ኣውፃዮ ከም ቃሕታኻ። እሞ ዕፍር እሞ ማይ ከምፅኤ ችግር የብሉ ደሓን። ዋይ፣ ዋይ፣ እዚኣ ደኣ ፅቡቕ። ቅብኣት ፈሊኹ። ኔና እዩ። ነንሰልኻ ኢና ማያ፣ ግን ኣብ ካሜራ ኢና እኒና። ሓንቲ ግን ዋይ። ኣብያ። ከምፀልኻ ችግር የብሉ። ግን ማያ። ኣነ ኣሰሪሕሙዋ እኮ። ማይ ማን ኣሎ ንኸይድ ነይሩ? ዋይ፣ ዋይ። ኩነታት እንደ እዎ፣ ኩነታት መሓቅኻ ኢኻ። በቃ፣ ባዕሪ። ጨለ። የቐንየልና። ኣሸቂልናኩም ዶ? ኣረ፣ ንሕና በስቂልናካ፣ ናብዚ ስራሕ ኣቲናካ። የቐንየልና። ንፅሬት ዝኣክል ካሊእ ነገር ኣይኮነን። ኮሮና ንምክልኻል። እዎ። ከመይ ከትከላኸል ኣለኻ? ትከላኸል ኣለኻ ኢኻ ትመስል። እዎ እኮ ማስክ ጌርካ ትከላኸል ዘለኻ ኢኻ ትመስል፣ ተፍልጥ ኢኻ ከም ትከላኸል ኣለኻ። እዎ። ፀጉርኻ ምናምን ከትሕፀብ ኣለኻ ዲኻ? ፅሩይ እኒኦ፣ ግን ቅድሚ ምግቢ እባ። ብደንቢ። ኢድካ ከምታ ትሕፀባሲ ፀጉርካ ልስ ቅድሚ ምግቢ ትሕፀብ ኣለኻ ዲኻ? ብደንቢ። ኣልሃልና ድማ ንሕፀበካ? መዓት መዓት ነዛ። እዎ፣ እሱማ ግዴታ እዩ። ንባዕልኻ ፅሬት ዶ ኾነ፣ ኣልሃልና ንሕፀበካ እባ ፀጉርካ። ዋ። ችግር የለን። እንታይ እሞ ችግር እኒኦ? ሎሎ ኢልካ ትኸድ። በቃ እሺ፣ ኣብ ካሜራ ኢና እኒና፣ የቐንየልና እሺ። ሕፀብ ኣልሃለኻ። እሞ ብዙሕ ግዜ ምሕፃብ እኮ ጥዕና እዩ እምበይ ሕማም ኣይኮነይ። ጥዕና ንምክልኻል እዩ፣ ካሊእ ነገር ኣይኮነይ። ኮሮና ትከላኸል ኣለኻ ዶ? እንታይ ማ ማስክ ዘይገበርካ? ዋላ ናብ ቀረባ ይኹን ሰብ ዘለዎ ቦታ ኢኻ እኒኻ ግዴታ ማስክ ትገብር ኣለካ እምበይ። ፀጉርኻ ከትሕፀብ ኣለኻ ዶ ቅድሚ ምግቢ? እንታይ እሞ ኣልሃለኹ ዶ ፀጉርኻ ክሕፀብካ? ካሊእ ግዜ። እዚ ሕማም ዝገደደ ምስ ተባኣሰ ድዩ እንታይ ችግር ኣለዎ ኣልሃለይ ተተሓፀብካ? ችግር የብሉ፣ ደሓን ንሕፀብካ ኣልሃልና። እንታይ እሞ ችግር እኒኦ ኣነ ከተሕፀብኩኻ? በቃ እሺ፣ የቐንየልና። እንተ ኣብ ካሜራ ኢና እኒና፣ እሺ፣ የቐንየልና። ይቅርታ ዝሓወይ፣ ኮሮና ንምክልኻል ኢልካ ትሕፀብ? ኣብ መዓልቲ ክንደይ ግዜ ትሕፀብ ማለት እዩ? ካብ ሸሞንተ ትሽዓተ ግዜ ንሕፀብ። እሺ። ተሓፀብ። እሞ ሰብ ተሓፂቡ እንተኾነ። እዋ፣ እሞ ብድሕሪኡ እኮ ንሓፅቦ ኢና ሳሙና ማዕረ። ኣስተምህሮ ሓሪፍ እዩ። እ? እዋ፣ ኣስተምህሮ እዋ ሓሪፍ እዩ፣ ሓቅኻ ኢኻ። ቅድሚ ምግቢ ድሕሪ ምግቢ ትሕፀብ ኣለኻ ዲኻ? እዋ፣ ብደንቢ። ብፀጉርኻ ከም ዝሓልፍ ከ ፈሊጥካ ዲኻ? እዋ። ፀጉሪ ገለ። ኣብ መሬት ኮንስ ዋላ እጎኑ። ኣረ፣ ዋላ እዛ ፋፍ ዝበለ። ጥንቃቄኻ ግን ደስ ይብል። ቀፅለሉ፣ ጥንቃቄኻስ ደስ ይብል እባ። ከምዚ ዓይነት ኣስተምህሮ እንድሕር ላግንኻ ኮይንካ ብጣዕሚ ኮሮና ትከላኸል ኣለኻ ማለት እዩ። ንባዕልና ዳ ኾነ። እዎ። ምግቢ ተልዕል ኣለኻ፣ ርእስኻ ክትሓፅብ ኢኻ ትበልዕ? እምበር ርእሲ ደኣ ቅድሚ ምብላዕ እኮ እዩ ዝሕጸብ። እወ እሞ ርእስኻ ለትሕጸብ ኢለ። ጸጉርኻ ድንን በልና፣ ጸጉርኻ ገረልካ ችግር የብሉ። ኧረ ጸጉሬ ትሕት ተሓጽየ። ዳሕን እሞ እንታይ ችግር ኣለዎ? ብልኸብካዮ ምሕጻብ እኮ ጽሬት ምሕላይ ዳኾነ። ኣይዋ፣ ስማ፣ እሞ ሕጻብ ኢለ ረኺብካኒ። ዳሕን ችግር የብሉ እሞ ንሕጸብካ ንሕና ኣሎ። ችግር የብሉ፣ ማይ ደይቐነ። ዳሕን ነምጽእ ማይ ችግር የብሉ። ችግር የብሉ። እቲ ኮሮና እኮ ንዓና እዩ። ጨለሽ፣ ኣብ ካሜራ ኢና ኔና ናፍቲ ኣፍሪ። የቐንየልና። ኧረ ችግር የብሉ። እና ሰላም ዶ? ንሕጸብኪ ዶ? ግን ተሓጽየ መጽእ። እንታይ ችግር ኣለዎ እሞ ከቢረ ንስኺ ዳኾነ። ሶሪ፣ ከቢረ። ጨለሽ፣ የቐንየልና። እንትን መዓረይ፣ ኣብ ካሜራ ኢና ኔና፣ እሺ ዶ? የቐንየልና። እንዴት ኣይ ንሕጸብኪ ዶ? እ? እንታይ እሞ ችግር ኣሎ ትሕጸቢ ኣለኺ? ንጽሬት ዳኾነ ኮሮና ንምሕላይ መቸስ። ዳሕና ችግር የብሉ። እሞ እንታይ ችግር ኣሎ ተተሓጸብኺ? ጨለሽ፣ የቐንየልና፣ ኣብ ካሜራ ኢና እኒና። ሰላም መዓረይ፣ ኢድካ ትሕጸብ ኮሮና? እንታይ ነይሩ ብዙ? ምንም እንታይ ክልማ ኮሮና እባ ንምክልኻል ዝኣክል። ኣይ፣ ኣብ ገዛይ ነይረ ኢለ። እንታይ እሞ ችግር ኣሎ ብልኸድካ ኣይትተሓጸብካ? እዚኣ መን ተሓጺብላ ኣላ ምሳሌ? እንዴ፣ ለሓጸብና ኢና ነዘጋጅ ዘለና ችግር ኣለ። ግን ክትሕጸብኒ ደስ ኣይብለኒ። እንታይ ግዱ? ችግር የብሉ። Thank you. ዌልካም፣ ችግር የብሉ። መጓዳበድ? እወ። ካብ ፈታ ኮይንካ ማስክ ለይገበርካ ማለት እዩ። ኣይ፣ ነኒ እዩ። እሞ ሒዝካ እሱማ እዩ ግን ሰብ ምግናይካ ስለለ ይቐርብ መንገዲ። ስለለ ዋጋ ኣለኹ እምበር። እወ። ተገብራ እየ። እንድሕር ሰብ ምስ ሰብ ክራኸብ ኮይነ። እወ፣ ጸጉርካ ከትሓጽብካ ትበልዕ ምግቢ ቅድሚያ? እ? ጸጉሪ። ሓቂ ዘረባ እዩ ዝሕጸብ። ንምንታይ? ምሸት፣ ምሸት። ቅድሚ ምግቢ ግዴታ ክትሕጸብ ኣለካ እባ። ኣይተሓጸብኩ። ምዃዚ ንሕጸበካ ርእስኻ ኣለ። ገብርኤል በል። እወ፣ እንታይ ችግር እኒኦ ንሕጸበካ ኢለ። ይሃ። የቐንየለይ። ጨለሽ የቐንየልና። እንትን፣ ኣብ ካሜራ ኢና እኒና፣ እሺ፣ የቐንየልና። ኣብ መዓልቲ ክንደይ ግዜ ትሕጸብ ኣለኻ? በቃ፣ ብዝተኻእለ መጠን እወ፣ ብልዓት። ሓሙሽተ ግዜ ንሕጸብ ኢና። እወ፣ ግዴታ ቅድሚ ምግቢ በተለይ። ጸጉርኻ ከትሕጸብ ኣለኻ ዶ ቅድሚ ምግቢ? ያው፣ እወ፣ ምስ ስራሕ እዩ ዘበ። ጸጉሪ ለይምሓላል እሞ ጸጉርካ ንሕጸብ ከኣ ኣለና። ችግር የብሉ፣ ችግር የብሉ። ኧረ ሕደግ። እወ፣ ክብረት ይሃበለይ። እሺ፣ የቐንየልና። እንትን፣ ኣብዚኣ ካሜራ ኢና እኒኤና። የቐንየልና። ማዕረ ክትሕጸብ ዶ ብኮሮና ምኽንያት? ትሕጸብኪ። ኣብ መዓልቲ ክንደይ ግዜ ትሕጸቢ ኣለኺ? ዝኾነ ነገር ብዝነኻኻ። እወ፣ ጽቡቕ። ጥንቃቐ ክቐጽለሉ። ጸጉርካ ትሕጸብ ዶ? ቅድሚ ምግቢ ማለት እዩ። ጸጉሪ? እወ፣ ብጸጉሪ ለይመሓላለፍ እየ፣ ሰማዕኺ ዲኺ? ኣይ፣ ተቖኒንኪ ኢኺ እኒኤኺ ለነገሩ እምበይ፣ ኣብ መዓልቲ ግዴታ ትሕጸቢ ኣለኪ ክልተ ሰለስተ ግዜ ቅድሚ ምግቢ። ኣብ መዓልቲ? እወ፣ ቅድሚ ምግቢ፣ ምግቢ ዝበላዕኽዮ ቁጽሪ ከዚ ለንሕጸብኪ ኢና ግን። እሞ ጸጉሪ ክትሕጸብያ። ሕዚ ጸጉሪ ተቖኒነ። እንታይ ችግር ኣሎ? ንጽሬት ዝኣክል ዳኾነ። ኧረ ሕደጊ ንተሓጸቢ። ጨለሽ፣ ካሜራ ኢና እኒኤና ፍካሽ። የቐንየለይ። ዝሓወይ መዓር፣ ሓንቲ ጥያቄ ክጥይቀካ። እንትን፣ ኮሮና ከመይ ትከላኸል ኣለኻ? ንሕጸብካ ዶ ኢድካ? ኮሮና፣ ኢድካ ትሕጸብ። እሞ እንታይ ችግር ኣለዎ ብልኸድካዮ ተተሓጸብካ? ከመይ ድዩ ምክልኻል ተባሂሉላ፣ ኣብ ልኸድኩሞ ተሓጸቡ እኮ እዩ ድብል። ይሃው። ከመይ ክትከላኸሎ ኣለኻ? ኣብ መዓልቲ ክንደይ ግዜ ትሕጸብ ኣለኻ? እዚ ኣብ ደገ ነይረ ተለኹ። እወ። ቁርቢ ለይ ንገብር። ዋይ፣ ጽቡቕ። ቅድሚ ምግቢ፣ ድሕሪ ምግቢ። እንትን ከ ርእስኻ ከ ትሕጸብ ዶ? ብርእሲ ከም ዝመሓላለፍ ከ ነጊሮምኻ ነይሮም ድዮም? ኣይሰማዕካዮን እዚኣ? ጸጉርኻ እባ ተሓጸብ እሞ። ተሓጸቢ ገዛኻ ዝኸ- ሞያ ቅድሚ ምግቢ ተሓጺብካ ዶ ኮንካ ኣይትበልዕ? ጸጉርኻ ኣለ። ጸጉርኻ ተሓጺብካ ኮንካ ኣይትበልዕ ቅድሚ ምግቢ? እው እሞ ሕዚ ለተሓጸብ እንታይ ችግር ኣለዎ? መንገዲ ዋላ ተኾነ። ንጽሬት ዳ ኮነ። ኣረ ክሕጸብ እየ ካብ ገዛ ከይደ። ኧረ ሕደግ። በቃ እሺ፣ ኣሚልና ካሜራ ኢና እኒኤና። Thank you።